ሰብኣይን ሰበይትን ካብ ዝምርዐው 4 ዓመት ኣቁፂሮም ግና ቆልዑት ምውላድ ኣይከኣሉን ነይሮም። ናብ ሕክምና ምርመራ ንምግባር ይኸዱ። ምርመራ ገይሮም ድማ ውፅኢት ንምፍላጥ ንኻሊእ መዓልቲ ቆፀር ገይሮም ናብ ገዝኦም ተመለሱ። ውፅኢት መዓልቲ ኣኺሉ በዓል ገዝኣ ንበይኑ ናብ ሆስፒታል ከደ። እቲ ዶክተር ዝነገሮ ውፅኢት ግና ብጣዕሚ ዘሕዝን ነበረ። በዓልቲ ገዝኡ ውላድ ከም ዘይትኽእል ምዃን ምዃና ይነግሮሞ ብጣዕሚ ደንገፀ። ከምዚ ክብል ድማ ነቲ ዶክተር ለመኖ። በዓልቲ ገዛይ ሒዘየ ክመፅ እየ፣ ግና ክትወልድ ከም ዘይትኽእል ከይትነግራ። ኣነ ምውላድ ከም ዘይኽእል ኣፍልጣ ብማል እናተማፀነ ለሚኑ የእምኖ። እቲ ዶክተር እውን እሺ ብማል ንበዓልቲ ገዝኡ ነቲ ሰብኣይ በዓል ገዛ ክወልድ ከም ዘይኽእል ተስፋ ከም ዘይብሉ ንኣምላኽኩም ጥራሕ ለምንዎ ክብል ትውፅኢት ይነግራ። ብዙሕ ኣይፀንሐን፣ ዝዘረባ ናይ ሰብኣይን ሰበይትን ቤተሰብ ይሰምዕዎ። በዚ መልክዕ ንሓሙሽተ ዓመታት ድሕሪ ምፅንሖም ወዮ ሰበይቲ ንበዓል ገዝኣ በዚ ሕዚ ምስኡ ክትነብር ከም ዘይትኽእልን ቆልዑት ወሊዳ ምርኣይ ከም ትደልን ትነግሮ። በዓል ገዝኣ እውን ብጣዕሚ እናሓዘነ፣ እዚ እኮ ናይ ፈጣሪ ውሳነ እዩ፣ በይዛኺ ኣብ ፈጣሪ ዘለክ ተስፋ ጠንካራ ይኹም ብማል ቲ ነገር ከስሕሉ ይፍትን። ዋላ ንሳ ከም ዝበለት እሺ ጽቡቕ፣ እዚ ዓመት እዚ ክእገሰካየ፣ ድሕሪኡ ግና ምሳይ ትጸንሕ እያኢልካ ተስፋ ኸይትገብር ክትብል መለሰትሉ። ንሱ እውን ተስፍኡ ናብ ኣምላኽ ገይሩ ተስማዕምዐ። ከመጋጣሚ ኾይኑ ወዮ ሰበይቲ ብናይ ኩላሊት ሕማም ትጥቃዕ፣ ሓኻይም እውን ናይ ግድም ኩላሊት ክትቅይር ከም ዘለዋ፣ እንተዘይ ኮይኑ ግና ነገራት ከም ዝቀያይሩ ይነግርዎም። እዚ ሰምዐት ሰበይቲ ንበዓል ገዝኣ ክትወቅስ ጀመረት። ብሰንኪ ኸየ ከም ዝኾይነ ፍትሐኒ ናብራይ ክነብረሉ ክብለካ ተለኹ እምቢልካ ናብ ብዙሕ ጸገም ዘእተኻኒ ንስኻይ ኻይላ ንበዓል ገዝኣ ወቐሰቶ። ኣብዚ ግዜት ሰብኣይ ንበዓልቲ ገዝኡ ፍቅዱ ኩላሊት ብፍቓደኛነት ዝህብ ሰብ ንምድልላይ ንወፃኢ ኸም ዝኸድ ነገራሞ ተላዒሉ ካብ ሆስፒታል ወፀ። ብዙሕ ይጸንሐን፣ ድሕሪ ሰሙናት ይድውለላ። ኣምላኽ ይመስገን ኩላሊት ዝህብ ሰብ ረኺበ ክብል ተዛረባ። ሓደ ኣብ ዓዲ ዓረብ ተወሊዱ ዝዓበየ መንእሰይ ናብ ዘለቶ ሆስፒታል ከይዱ ኩላሊቱ ክህብ ፍቓደኛ ዝኾነ ሰብ ንሱ ምዃኑ ይነግሮም። ኩሎም ቤተሰብ ተሓጐሱ። እቶም ወለዲ እውን ነቲ ቆልዓ መረቕዎ። ይኹን ደኣ እምበር ኩላሊት ዝህብ ሰብ በዓል ገዝኣ እምበር ዝመንእሰይ እዚ ኣይኮነን ነይሩ። ሰበይቱን ቤተሰብን ንኸይፈልጡ ተጠቐሞ መንገዲ ነበረ። በዓል ገዝኣ ዘድሊ መጥባሕቲ ምስ ተገበረሉ ኩላሊቱ ንበዓልቲ ገዝኡ ሂቡ ናይ ኩላሊት ለውጢ ብሰላም ተጠናቐቐ። ኣምላኽ ተመስገነ ይኹን። በዓልቲ ገዝኡ እውን ጥዕናኣ ሙሉእ ብሙሉእ ተመለሰ። ኣምላኽ ንኸምዚኦም ዝበሉ ለዋሓት ሰባት ኣይገድፍን እንድዩ ዝበሃል ብዙሕ ተይጸንሐ በዓልቲ ገዝኡ ምጥናሳ ፈለጠት። ኣብ 9 ወርሓ ናይ መጀመርታ ቆልዓ ትወልድ። ቤተሰብ ኩሉ ብተሓጓስ ተወሓጠ። በዓል ገዝኣ ዝኹሉ ነገራት ኣብ ድያሪ ደፍተሩ የስፍሩ ነይሩ። በዚ መልክዕ ተለዉ ሓደ መዓልቲ ኣብ ናይ ገዛ ናይ ማእኸል ወንበር ረሲዕዎ ገዲፍዎ ካብ ገዛ ወፀ። በዓልቲ ገዝኡ እውን ኣልዒላ ምንባብ ትጅምር። ምሰንበበቶ እዩ ነይሩ ኩሉ ነገር ዝፈለጠት። ብጣዕሚ በኸየት፣ ብፍጥነት ናብ በዓል ገዝኣ ደው ኢላ እናበኸየት እቲ ሓቂ ከም ዝፈለጠት ነገረቶ። ዋላ ንሱ እናበኸየ ክንደየናይ ከም ዝፈቷ፣ ከም ዘፍቅራ፣ ከም ዝሓሌላ ብደንብ ገይሩ ነገራ።
እዚ ኩሉ ምስ ፈለጠት ንኡኡ ካብ ዘለዋ ክብርን ፍቕርን ተለዓለ ድሕረት መዓልቲ ብምሉእ ዓይና ደፊራ ከምዘይርእቶ ኣብ ቀረባኣ ዘለዉ ሰባት ምስክር እዮም። ንዝሓለፉ ዓመታት በይኑ በኪ ከም ዝነበረን ንብዓቱ ዝጸርገሉ ሰብ ከም ዘይሰኣነ ሎሚ ግና በዓልቲ ገዝኡ ክትበክተላ ኣጆኽ ብምባል ንብዓታ ይጸርገላ። እዚዩ ናይ ጽቡቕ ግብሪ መልሱ። ኣብ መወዳእታ እውን ሕጉስ ህይወት ምንባሮም ቀጸሉ። ኩሉ ግዜ ተኾነ ትዕግስተኛን ተኣማንን ኮንካ ብቕንዕነት ምንባር ኣምላኽ ዝሓሰብካዮ ከሳኽዐልካ ይገብር እዩ። እዚ ሓቂ ርኡ ዝፀሓፎ ሰብ በዘጋጣሚ ንዅላትና ፈጣሪ ትዕግስተኛታትን ቁኑዓትን ይግበረና ይብል። ፍትዋት ተኸታተልተይ፣ ብዘይ ሰላምታ የነረ ብቐጥታ ናብ ፕሮግራሜ ኣቴ ከመይ ኣለኹምለይ። እዚ ማኪ ሚድያ እዩ፣ ተራኺት ኣነ ማክዳየ። እዚ ዝብለኩም ዘለኹ እዚ ታሪክ ከቐርብ ተለኹ መንያ ዚኣ ዝብል ኣይሰኣንን ብዝብል እየ። ካልኦትኩም ግና ተኸታተልተይ ስለ ዝኾንኩም ድምፀይ ምስ ሰማዕኹም ትፈልጡን ይመስለኒ። ብዝኾነ እዚ ታሪክ መምህሪ ክኾን እዩ ኢለየ ናባኹም ኣቕሪበዮ። ዝተሰምዐኩም ሓሳብ ኣብ ኮመንት መውሃቢ ቦታ ፀሓፉለይ። ካብቲ ታሪክ እንታይ ከም ተረዳእኹም? ካብ ኩሉ ኣብዚ ታሪክ ኩላትና ክንረድኦ ዝግባእ ግና ንነገራት ብትዕግስቲ ክንርኢ ከም ዘለና፣ ምንም ነገር ተተፈጠረ ኣጻብዕትና ናብ ካሊእ ቅድሚ ምጥቋምና ኣባይ ከታይ ጸገም ኣሎ ኢልና ክንሓስብ ይገብረና። ምኽንያቱ እዛ ሰብ እዚኣ በዓል ገዝኣዩ ዝኹሉ ነገር ዝኸፈለላ ይኹን ዳኣ እምበር ዝኹሉ ነገር መስዋዕቲ ዝኸፈለላ ሰብ ንሱ እንከሎ እቲ ጸገም እውን ካብኣ እንከሎ ካብ በዝሕ እዚ ተዘይወሊድና ካባኻ ክፍለየ እያ ዝበለት። ምኽንያቱ ኣስተውዒላ ብዘይምሕሳባን ንሱ እዩ ምውላድ ዘይኽእል፣ ስለዚ ኣነ ወሊደ ክነብር እየ ኢላ እያ ሓሲባ። ብዙሓት ሰባት ነገራት ተይጻረና ምውቕ ሓዳርና ትዕግስቲ ብምስኣን ንፈላለሞ ዳሕራይ ተሓቂ ምስ ፈለጥና ብዝገበርናዮ ንጽጸት ሰባት ኣለና እሞ ብግልና ዝፍጠሩ ነገራት ብደንቢ ልቢልና ክነስተውዕል ኣለና ይብል። ብኻሊእ ፕሮግራም ክሳብ ንራኸብ ኣብዚ ክሰናበተኩም። በብዘለኹምሞ ሰናይ ንዓኹም።